ደልየ ሰሌ ሓወይ፣ ይቕሬታ ግበረለይ። ዘይከምዚኣ ይደልየ፣ ከምዚኣ። ምሽዋሻት። ቻው፣ ኣቦይ መንገሽገሽ። ኣቦይ መንገሽገሽ። መን በሃል? ሻሂ ገለ መስተኹ ነይረ። ንመርገም ጥራሕ ይጠቀመላ። ሓንሳብ ሓንሳብ ከኣ ደርሆ ዓዲ ካብ ላዕና ኣብዚ ገዛ እኳ ጨንጭራ ፈረሰኛ ካብ ነይንበል ዓመታት ኮይኑ። ክላ ክላ ግደፈና። ከያወካ ትርከብ ሰላም ደኣ ዘይትካቦያ። ናይ ልቸ ከፍለልኪ፣ ናይ ማይ ከፍለልኪ። ኣባ ርእሲ ዓዲ ቤላ ቤላ። እንታይ ደኣ ጋሕጋሕ ምድሪ ብሓሳብ ሰጢምካ? እኽደነና ምእራግካ ኣፍቂርካ ኢኻ ግዲ። ውሃ ዘርጊ። ንዓኺ ንፍቕሪ ዘይሓተትኩኺ እንዲኺ ደሊኺ? ኣይሓተክን እየ፣ ክሓተኪ ዋይ፣ መሲባ! እወ። ንስኻ ኸ ነዚኣ ዶ ተማሂርካ? ሓቂ እያ፣ ስቕ ኢልካ መልሓስ መልሓስ ትብል፣ ርእሲ መልሓስ። ራምቦ! ሄሊኮፕተር ንመርዓና ዝኾና ክካረ ኤርፖርት እየ ውዒለ። እዚኣ ምስላ ኣብ ዋንጫ ስዋ ወይ ከኣ ኣብ መለክያ ጥራይ እያ ትሰርሕ። ዘሕለፍናዮ መከራ ናይ ፍቕሪ ኬሚስትሪ ነይሩ፣ ሕጂ ግን ዝኸበርኩም ተኸታተልቲ መደብ ማእገር ከመይ ቀኒኹም? ከም ወትሩ ሎሚ እውን ጋሻ ቀሪብና ኣለና። ናይ ሎሚ ጋሻና ስነ ጥበባዊ ኤርሚያስ ኪዳነ ኤርሚለ እዩ። ኤርሚለ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ቅድሚ ናብቲ ቀንዲ ትሕዝቶ ምእታውና፣ ብዕላል ክንጅምር መበራበሪ እውን ክኾነና፣ ሓንቲ ዕላል እስከ ኣዕልለና። ዝኾነ ዕላል ትዝክሮ። ሓደ እንዳ ስጋን ሓደ ኸኣ ሰኣላይ፣ እንዳ ሰኣላይ ዝነበሩ ሰብኡት ነይሮም። ክልቲኦም እዮም ኣብታ ንእሽተይ ከተማ ሃፍታማት። ሕጂ እቲ እንዳ ስጋ ዘለዎ ነቶም ዓዲ ፋዱስ ፋዱስ ኪሎ፣ 2 ኪሎ ስጋ፣ 3 ኪሎ፣ ርብዒ ኪሎ ስጋ ይህቦም መዋእል ኮይኑ። እቶም ዓዲ ግን ንመን ክሓምይዎ ጅምሩ? ነቲ ሰኣላይ። እዚ ኸ ምስዚ ኩሉ ሽሻይስ ሓንቲ መዓልቲ፣ ሓንቲ መዓልቲ ንዓና፣ እ? ኣምሲሕና ወይ ኣድርና ኣይፈልጥን። እዚ በዓል ዋና እንዳ ስጋ ግን ፈጣሪ ምስኡ ኹን ይምርቆ። ካብ ዕለታት ሓደ መዓልቲ እቲ ሰኣላይ ሞይቱ። ኦኬ። እቲ ሰኣላይ ምስ ሞተ፣ እቲ ንበዓል እንዳ ስጋ፣ ስጋ ደልዮም መጹ እቶም ዓዲ። የለን ስጋ ይብሉ። ንሃለ እንዶ፣ እሞ የለን፣ ሰልዲ ክፈሉ ኢልዎም። ዋ፣ ቅድሚ ሕጂ ደኣ ስለምንታይ ስጋ ትህበና ኔርካ? ኖ፣ ዓድና ከይጠምዩ ኣይትንገሮም ኢሉ እቲ ሰኣላይ ዝኸፍለልኩም ነይሩ ኢልዎ። ከምዚ ለባም ኣድልዮ ኣሎ እዚ ዘመን ሕጂ። ናይ ብሓቂ። ምኽንያቱ ሲ ምስ ገንዘቡ፣ ምስ ሃብቱ፣ ምስ ጥሪቱ ዝኸደ ሰብ የለን። ኩሉ ኸኣ ገዲፍካ ኢኻ ትኸይድ። ብጣዕሚ ጽቡቕ። ሕጂ፣ ይህብ ኣለኹ ከይበለ፣ ብዙሕ ዝህብ፣ ርኢና፣ ብዙሕ ዝልግስ፣ ርኢና፣ ብዙሕ ዝሕግዝ ርኢና። ገለ እዩ ብዙሕ ዘድሊ ርኢና። ዘሎ ማለት እዩ። ካብዛ ዕላልካ ከም ዘስተውዓልኳ ኤርሚለ፣ ብጣዕሚ ጽቡቕ። ኤርሚለ፣ ኣብዚኣ ኢድካ ተላሓጺጽካ ሪኣ ኣለኹ። እንታይ ኢኻ ኮንካ? ድኳን እየ ወፅየ። ሕጂ ኣነ ንመዓልቲ ሰላም እየ ድብል። 10,000፣ 20,000 ደሓን፣ ዋላ ነጋነን ደሓን። ከመይ ከ ደሓን ዶ? ገለ። ኣካል ሕብረተሰብ ናይ ሰላምታ ከዓ። ያ። ምክንያቱ ሚስተር ቢን ወይ እቲ ናይ ካልእ ዓለም ኣርቲስት ሰላም ኣይብልን እንተኢሎም ባህሎም እዩ። ንሕና ግን ኣብ ሓዘን ትራኸብ፣ ኣብኡ ጥበብ ኣሎ። ኣብ መርዓ ትራኸብ፣ ኣብ ተስካር ትራኸብ፣ ኣብ ብዙሕ ነገር ኢኻ ትራኸብ። ባህልና እዩ ሰላም። ሰላም እንዳበልኩ እየ ዝኸይድ። እወ፣ መግለጺ ሕጂ ግን ኣብዚ ከተማ ሰብ ስኢነ። እንዳመጻኹ ከለኹ ሓደ ሰብ ሃንደበት ኤርሚ ኢለ ኢሉ። ናይ ታሕጓስ ሕጂ ሰላም ድብለኒ ረኺበ። መርሓባ ክብል ከለኹ ዚንጎ ሃሪማኒ፣ እቢ ሕጂ ናብዚኣ እንዳመጻኹ። ኣክሲደንት። እ? ሓደጋ። ኦ። ኦኬ። ኤርሚለ፣ እስከ ናብ ድሕሪት ክመልሰካ እየ። ምናልባት፣ ብዙሓት ተዓዘብቲ፣ ብስራሓትካ ኣቢሎም ይፈልጡኻ እዮም። ዘይፈልጡኻ ተልዮም ከኣ ኣዝዮም እዮም ውሑዳት ክኾኑ ዝኽእሉ። ብሓፈሻ ግን፣ መእተዊ እውን ክኾነና፣ እስከ ድሕረ ባይታኻ ኣዕለና። ኤርሚለ መን እዩ? ኣነ ኣስመራ ተወሊደ ዓብየ፣ ዝኾነ ሰብ ማለት እዩ። ኣገልጊለ ኣብ ክፍለ ሰራዊት 36 ነይረ። ምስቶም ጀጋኑ ኣርቢጂ ብቴስታ ዝመለሱ ማለት እዩ። ደሓር ኣርቢጂ ብቴስታ። ዕድል ረኺበ ናይ ማይ ነፍሒ ትምህርቲ ማይ ነፍሒ ተማሂረ፣ ኣብ ኮሌጅ ማይ ነፍሒ ፋይን ኣርት ወዲኤ፣ ደሓር መምህር ተመዲበ ነይረ። ነቲ ቤት ትምህርቲ ስለ ዝረበሽክዎ ግን መምህርና ኣቋሪጸ ክብለካ እኽእል። ከመይ እያ? እወ፣ እንታይ ዝበሃል? ሓቂ እንድዩ፣ ክምህር ኣይክእልን እየ ኣነ። እቲኦም ተምሃሮ ኣብቲ ኣብቲ ኣርቲ ከም ኮሜዲ፣ ከም መስሓቕ ስለ ዝፈልጡኒ፣ ኣብኡ ክሰምዑኒ ይከኣሉን። ሕጂ ብመንጽሩ፣ "ኤርሚለ፣ ኤርሚለ፣ ኤርሚለ" ክብሉኻ፣ ነቲ ቤት ትምህርቲ ኣነ ርብሽ ኣለኹ። ስለዚ፣ ኣነ እዚ ክላሰይ ኣይኮነን ኢለ። ኤርሚለ፣ ብዙሓት ሰባት ዋላ እውን ብቴሌፎን ክንዘራረብ ከለና፣ ናብ ዝተፈላለዩ ስነ ጥበባውያን ማለት እዩ፣ ገሊኦም መጽሓፍ ጀሚርና ኣለና ገለ ብሉኻ፣ ገሊኦም ፊልም ጀሚርና ኣለና ብሉኻ፣ ገሊኦም ከምዚ ክትብለኒ ዝጸናሕኻ፣ ነብሰ ዘተ ኣካይድና ምስ ነብስና፣ ብርግጽ ንሕና መን ምዃንናሲ ፈሊጥናያ። ቅድሚ ሕጂ ንገብሮም ዝነበርና፣ ክንገብሮም ዝግብኣና እሞ ዘይገበርናዮም ዛዕባታት ብዙሓት እዮም ተዘኪሮም፣ ገለ እቲ መልስታቶም። ብወገንካ ከ ኤርሚለ እንታይ እንታይ ኢኻ ኣሰላሲልካ እስከ ዘርዝረለይ? ብዘይ ቀልዓለም ንዓይ ጠቒሙኒ እዩ። ምስ ነብሰይ ተዛሪበ፣ ምስ ነብሰይ ተራኺበ፣ ኩርማጅ ገይረ ነብሰይ ቀጥቂጠዮ። ስነ ሓሳብ ማለት እዩ። ያ። ከምዚ ደይገበርካ ትማሊ፣ ከምዚ ደይበልካ ኤርሚለ፣ ከምዝን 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 ተራኺበ፣ ዳርጋ 10 ኸውን ኮሜዲ ጽሒፈ ኣለኹ። ኣብ ርእሰይ ዝነበረ ማለት እዩ። ካልእ መዓልቲ ኣይምጽሓፍኩዎን ነይረ። ሓያል ከሻናይ ኮይነ። ሳላ ተወሸብኩ። ጸብሐይ ኢድካ ተቖርጠም። ሓጻባይ ኮይነ። ጽሒፈ ኸኣ ሎሚ ጽባሕ ኢለ ዳርጋ 10 ዓመት ሸለል ዝበልኮ ጽሒፈዮም። ኣብ ርእስኻ ዝነበሩ ማለት። እወ፣ ሕጂ ኮሮና ጎኒ ጎኒ እቲ ጸገማቱ ማዕረ ማዕሪኡ ዋላ ኢኳል ኣክሽን ክብሎ እኽእል። ጽባቑ በዚሕኒ ንዓይ። እቲ ሞት፣ እቲ ሕማም ናይ ፈጣሪ እዩ። ናይ መዓልቲ ጉዳይ እዩ። ጽሑፍ ኢኻ፣ ካብ ናይ ተፈጥሮ ሕጊ ዘምልጥ ሰብ የለን። ንዓይ ግን እዚ ጠቒሙኒ እብለካ። ሎሚ ሳላ ኮሮና ለውሃት ደቂ ሰባት ተራእየሉ እዩ። እቲ 10 ቅርሺ ዘለዎ 5 ቅርሺ ንጎረቤቱ፣ ሽጉርቲ ዘለዎ መቒሉ፣ ኮሚደረ መቒሉ ክወሃብ ርኢና። ሕጂ ደቂ ሰባት ምናልባት ቴክኖሎጂ ኣግዲዕዎም፣ ኣታሊልዎም ነይሩ ከይከውን እምበር፣ እዚ መልኣከ ሞት ናይ ኮሮና ምስ መጸ፣ ብዙሓት ጨካናት ትሓስቦም ዝነበርካ ለዋሃት ጸኒሖም። ሕጂ ናብቲ ናይ ብሓቂ ባህርያትና ተመሊስና ማለት እዩ። ብዘይ ቀልዓለም፣ ብዘይ ቀልዓለም፣ ብዘይ ቀልዓለም። ሕጂ ኩሉ ግዜ በቲ ኔጌቲቭ ጥራሕ ይጥምቶ ዘሎ ንኮሮና። ኮሮና ኣብ ዓለም ማዕረ እቲ ኣብ ደቂ ሰባት ህልቂት ዘእትዎ ዘሎ ማዕሪኡ ንዓለም ጠቒሙ ኣሎ። ንኣብነት እዞም ትማሊ ካብ ጠፈር ተመልሱ መሬት ጸምያ ጸኒሓቶም። ኪንዮ መሬት ምጽማዋ መጋረጃ ጸልማት ቀንጢጡ ሰማይ ወይ ህዋ በርሃው ኢሉ ጸኒሕዎ። እቲ ፖሊሽን ብከላ። እወ፣ ባሕሪ ሃዲኡ። 20 ሚእታዊ ድዩ ገለ ገሊኡ ዱር ብደረጃ ዓለም ማለት እዩ። እቲ ብከላ ተመሓይሹ። እወ፣ ማዕረ ማዕሪኡ ኸዓ 40,000 ኣሜሪካ፣ ዕስራን ገለን ሽሕ ጥልያን፣ 20,000 ስፔን ገለ ክብሉኻ ከለዉ ኸዓ ሰብ ኢኻ ትሓዝን፣ እስምዓካ። ንዓይ ከኣ ጠቒሙኒ። ንዓይ መስተ የለ፣ ሽጋራ የለ። እዚ ሓቂ እዩ። እወ። ኩሉ ተገዲፉ እዩ፣ እወ። ተወጊኑ እዩ። እወ፣ በቃ ንቐጻሊ ኢኻ። ስዕባ ዲኻስ ዋላ ግዝያዊ እያ? ከመይ እያ? ንቐጻሊ እዩ፣ ንቐጻሊ እዩ። ትዛረብ እንዲኻ። እወ። ጽባቐ ራእያ። ኣብ ካልእ ኸኣ እንታይ ሃሲኒ መሲልካ? ኣነ ንመዓልቲ ዳርጋ 10,000 ሰብ እየ ሰላም ድብል። ሰብ ስኢና እንተ ደኣ ኣብ ድኳን ገለ ክገዝእ ወፅየ፣ ኣብዚ ቆርብተይ ሓነቕነቕ እናበልኩ ገዛ ይምለስ ኣሎ። Listen me. ውይ። Look at the following questions. ላዕሊ። እንግሊሽ ካበይ ከምጺኻዮ? ሴክሬት ኣለኒ፣ ምስጢር። Your boyfriend the man. ሳህለ ኣፍቃሪኺ በዓል ሓዳርን ኣቦ ክልተ ቆልዑት ምዃኑ ተረጋጊጹ ኣሎ። ሓሳዊ። መን እዩ በዓል ሓዳር? መን እዩ በዓል ሓዳር? ንመጀመርያ ግዜ ዝሰራሕካያ ስራሕ እስከ ምስ ኣላለየና እንታይ እያ ነይራ? እገርመካ እዩ። መጀመርታ ማይ ነፍሒ እምሃር ነይረ። ቀዳማይ ዓመት ከለና ኢንጂነር ኣሮን በየነ ዝበሃል፣ ኣንታ ኤርሚለ ዝበሃል ኣሎ፣ እዛ ቦታ ናቱ እያ ኢሎም ንሕሬን ዳዊትን ዝበሃል ደረስቲ የምፁኒ። ምፅእ ምስ በልኩ ሕጂ ኣጋጣሚ ዕድል ገይረ ምስ ዓበይቲ ኣርቲስት እየ ተራኺበ። ርክበይ ምስ ወይናረግ፣ ምስ ጫዳ፣ ምስ ጅግኑ፣ ምስ ቤክ ማለት እዩ። ምስኦም ኣቱ መሬት ዕምብረ ገይርናዮ ማለት ኢና፣ ኩላህና ማለት እዩ። ድሓር መን ክሕዘኒ? ብኣ ነኺሰ ማለት እዩ። እታ ናይ መጀመርያ ስራሕኻ እስከ? ኮለል በል ሻሹ እያ ትብል። ኮሜዲ ዋላ ፊልሚ? ኮሜድያ። ከመይ ረኺብካያ? እወ፣ ሕጂ እንተትሰኣል እሳ፣ ሕጂ ዝበለጸት ምኾነ። ያ። ምኽንያቱ ብጣዕሚ ጽብቕቲ ስራሕ እያ ኣብቲ ሰዓት እቲ። ፕላስ ከዓ ንዕ ከም ዝበልኩ ዕድለኛ እየ። ምስ ዓበይቲ ኮሜድያን እየ ጀሚረ። ኣብቲ ግዜ ናይ መጀመርያኻ እዩ እሞ ከዓ ምስ ዓበይቲ ስነ ጥበባውያን ኢኻ ተራኺብካ ከም ዘተዕለን ዘለኻ ማለት እዩ። እሳቶም እንታይ ሓጊዞምኻ? ካብኦም ከ እንታይ ተመክሮ ወሲድካ ክትከውን ትኽእል? ዋላ ከም ዝግበር ኣይበሉኻ፣ ምስኦም ምህላው ሓገዝ እዩ። ኣብቲ እዋን እቲ ዋላ ከም ዝግበር ኣይበሉኻ፣ ምስኦም ምህላው ሓገዝ እዩ። ግን ንኣብነት ጀነራል ሽቶ ኢሎምኻ ሲ በቲ ተማሃርከ እዚ ኣልማማ ጡዕ ኣበለና እዩ። ያ። በጥ ክትብል ኢኻ ትኽእል። እዋ። ተረዲኣትካ? እዋ። ጀነራል ሾቱ ከመይ ትወስድ ማለት እዩ። ክሎዝ ኣፕ ተኢሎምኻ ሓንሳብ ትዳናደን ክሎዝ ጥራሕ ስለ ትሰምዕ ማዕጾ ክትዓጹ። ሕጂ ሲ መጀመርታ ስራሕኻ ኣዝያ መሃሪት ጽብቕትን እያ። ብዛዕባ ምንታይ እያ ነይራ? ኣብ ምንታይ ዘተኮረት እያ? ክሕሻ እንደ ድበሃል ሃዳል እዩ። ብጣዕሚ ሃዳል እዩ። ገለ ካብቲ ሽዑ ነበረ ዲያሎግ ኣብ ገለ ከማን ንጥቀመሉ እየ። ንሮናልዶ ዓቢ፣ ንሮናልዶ ኣነ ኣብ ፎሮብያ ኩዕሶ ኣላሚደ እዩ እብለን። ናይ ሮናልዶ ተምፅኤን፣ ናይ ማይክል ጃክሰን ተምፅኤን። ማይክል ጃክሰን ኣነ እንደ ከራር ኣላሚደ እየ። እዋ። ገለ ገለ ገለ። ብጣዕሚ ሓሳው። ኣብ መወዳእታ ፈሽል ማለት እዩ። ምኽንያቱ ንሓሳቡ እንተ ደኣ ዓዊትካዮ ኩሉ ሰብ ሓሳቡ ክኸውን እዩ። ሓሳቡ ከዓ ተዓዊቱ ይፈልጥ። ሓሳቡ ሲ ንጎ ቆርስ ፋርሱ ግን ኣይምስሓን ድዮም ኢሎም ኣቦታት። ኤርሚለ፣ ክንደይ ፊልምታት ሰሪሕካ ክትከውን ትኽእል? ከምዚ ኩላትና ንዕዘቦ ኣብ ፊልም ትነጥፍ ኢኻ፣ ኣብ ኮሜዲ ትነጥፍ ኢኻ፣ ከምኡ እውን ኣብ ተኸታታሊ ትነጥፍ ኢኻ። እስከ ምናልባት ብቁፅሪ ዶ ክንሪኦ ንኽእል? ገምጋም እንዲ ክነግረካ፣ ልዕሊ 60 ፊቸር ፊልም፣ 40 50 ኮሜዲ ይኸውን። ኣብ ቴሌቪዥን ኤርትራ ሰለስተ ተኸታታሊ ማለት እዩ። ተኸታታሊ። ሰለስተ ኣብ ናይ ዩቲዩብ ከዓ ኣሎ መዓት። ከምኡ ናይ ስቴጅ መርሓ መደብ ገለ ገለ ብዙሕ፣ ብዙሕ ኣለ ስራሕ። ጽቡቕ። ካብዚ ክትዕለን ጽናሕካ ስራሕካ፣ ምናልባት ንዓኻ ኣዝያ ትምስጠካ፣ ደስ ትብለካ፣ ቀጻሊ ክትሪኣ ከለኻ እውን፣ ብጽቡቕ ትዝክራ ስራሕ? ከስዐደስ ጉራጉራ ብልዎ። ግን ኣደ ከማንሲ፣ ንመዓልቲ ድያ፣ ከምዚ ታይም ቴብል ኣብ ወርሒ ሓደ ውላድ ኣብሊጻ ትርእያ እያ። ከምኡ ኣለዋ ኣደ። ግድን ኢኻ ካብ ኩለን ስራሕኻ ገለ ክተድንቕ። ኣነ ኣፍሮ ዋን፣ እዛ ናይ ሕጂ በልኩ፣ ኣፍሮ ዋን። ኣፍሮ ዋን። ደጋጊመ ዋላ ኣይጸግባን እየ። ከም ምንታይ ኮንካ ኢኻ ሰሪሕካ ብኣ? ጎብሩ። ጎብሩ እንዴ ዕሩብ ሕልና እዩ። ናይ ህርመት እዩ። ግን ሓቀኛ እዩ ከዓ። ኣብ ውሽጡ ዘሎ በጨቕ እንዳበለ ሰርቫይቭ ዝገብር ወዲ ተኸባሪ። ልዕሊ 10 ዓመት እንድያ ገይራ። ልክዕ ማለት እዩ። እንታይ ዝዝክር? ኣብኡ ክስራሕ ከላሲ እንታይ ጽቡቕ ነገር ትዝክር ዕላላት ኣብኡ? ኣፍሮ ከምዚ ኩላትና ዝተኸታተልና እዋ። ዝተፈላለየ እንታይ ዝበሃል ኣብ ዘሎ? ጂነር እዩ ነይሩ፣ ከሳቐካ። ኣብ ጂነር ነይሩ ትሬኒንግ። ሰዓት 3 ቀትሪ። ሕጂ ኣነ ሳምሶም ወዲ ጀገር ሰዓት 3 ንመጽእ ናብ ጂነር። ተዓጽዩ ጸኒሕና። ዋርድያ ተሓተትናዮም፣ ሓሚሞም ስገዛ ይወጹ። እሞ ብሎም ኣጽኒዕና ኢና፣ ኣወል ስዒድ ከይመጸ ከሎ ንኺድ እንድያሞ ኢለዮም። እኾ እንድያሞ፣ እንድያሞ ኢሎም እንዳኸድና፣ ምኽንያቱ መልሲ ከ ኣለና። ጥውይ ክንብል ከለና በቲ ናይ ቦቾ ፊላ ኣወል መፍትሒ ሒዙ እናጎየ መጽእ። ናበይ ደኣ? ሓሚሞም ዋርድያ ተዓጽዮም። እንታይ ደኣ እሞ ክንከይድ? ከምኡ ዝበሃል የለን። ገዝኦም እየ ጸኒሐ መፍትሒ ኣምጽእ። ቅድሜና መጺኡ መፍትሒ ከምጽእ ከይዱ ኣሎ። ሽዑ ኣነ እንታይ ኢለዮ ንኣወል? ሕጂ ደኣ እሞ ካብ ሙድ ወጺና እንዲና ኢለዮ። ከምኡ ዝበሃል የለን፣ ንዑ ኢልዎም። ንዑ ኢልዎም፣ ንዑ ጀገር ንሰም። እዚኣ መን ወዲቡኩም ኢልዎም። ኤርሚለ ኢልዎም። ኤርሚለ ከዓ ትብሉ፣ ኤርሚለ ርብዒ ሰዓት ጌርካ ክትከይድ ኢኻ፣ ንስኹም 2 ሰዓት ክደኹም ኢኹም። ነዚ ገለ ከምዚታት መዓዝ ከምዚ ጆክ ነይሩ ማለት እዩ። ብሓፈሻ ትብኡ ዝነበረ ክሪው፣ ትብኡ ዝነበረ ዋላ ሓንቲ ዋላ ኣብኡ ነበረ ሰብ ኣይድገሙን እዮም። ኣብኡ ዘሎ ዲያሎግስ። ኣብ ሰራዊት ከለኻ ክኸውን ይኽእል፣ ኣብ መምህር ከለኻ ክኸውን ይኽእል፣ ወይ እውን ኣብ ኮሌጅ ከለኻ ክኸውን ይኽእል። ገለ ዕላላት እስከ ኣለና። ገዛውትና ሽጋራ ስሕቡ ነይሮም። ሕጂ ወዲኦም ናይ ሽጋራ ወዲኦም ወዲኦም። ሽዑ እቲ ሓደ እንታይ ኢሉ፣ ሓንቲ ነይራቶም ወዲኦማ፣ ድሓር ተወሊፎም። እቲ ሓደ እንታይ ኢሉ፣ ኣሕ ሽጋራስ ካብዚ ተሰነይ ክትከውን ነይራ ኢሉ። እቲ ሓደ እንታይ ኢሉ? ቁመታ። ኦ ደይትውዳእ በቃ። መን እሞ ተሰነይ ከይዱ ክውላዕ እዩ። ስለዚ ሽጋራ ኣንወንትድ ፕሬግናንስ ማለት ዘይተደለየ ጥንሲ እያ። ኣይተድልይና። ሕጂ ምስ ኮሮና ተዘራሪብና ብዙሕ ሰብ ሽጋራ ገዲፈ ኢሎም ደዊሎምለይ፣ መስተ ገዲፍና ኢሎም ደዊሎምለይ። ሕጂ ኮሮና በዚ ኣጋጣሚ ጽባቐታታ ማለት እየ። ናይ እግረ መገደይ። ጽቡቕ። ሓንቲ ፈረሰኛ ትብል ዕላል እውን ነይራትካ፣ ሓደ ግዜ ኣዕሊልካኒ ነይርካ። ምናልባት ብሓፈሻ እስከ ንስምዓያ። እንታይ ዝበሃል እንዲ፣ ሕጂ ኩሉ ግዜ ብሕጊ እንዳባ ምንባር ጽቡቕ እዩ። ሓደ ሲ ደርሆ ፈቱ እዩ። ደርሆ ቀጻሊ ገዚኡ መጽእ፣ ሕያዋይ እዩ። ሓዳር ገይሩ፣ ሓዳር ገይሩ ደርሆ ገዝእ፣ ነታ ሰበይቱ ህባ ሓርዳ፣ ሰበይቱ ሰርሓ። ነታ ደርሆ ሕጂ እታ ሰበይቱ እንታይ ትገብራ መሲልካ? ምስ ፈረሰኛስ ንዓኣ ትበልዓ። ፈረሰኛ ንዓኣ ትበልዓ። ፈረሰኛስ ንሰብኣዩ። በቲ ሕጊ። ደሓር ኣይተሰማምዑን፣ ሓይላቶ፣ መሊኻቶ። ደሓር ነቦኡ ደዊሉሎ። በቃ ኣቦኡ እዚ ኩሉ ጉዳይ ሰሚዖሞ ኣፋቲሖሞ። ደሓር ካልእ ምሽክን ጓል ኣምፂኦም ኣመሪዖሞ። ሽዑ ደርሆ ሓሪዶም ደርሆ ሰርሒ ኢልዋ። ደሓር ደርሆ ሰሪሓ ፈረሰኛ ሂባቶ ማለት እዩ ንዑ። ሽዑ ካይ ነቦኡ ደዊለ ኢልካ፣ ኣቦ ፈረሰኛ ናብ ዋናኣ ተመሊሳ ማለት እዩ እዚኣታ። ጽቡቕ። ካልእ ከዓኒ ሓደ ዓርክና እንታይ ዝበሃል ነይርዎ? ጥምቀት ገይሩ። ጥምቀት ቆልዓ። እታ ገዝኡ ጸባብ እያ። ጅፍታ ካንሸሎ ሓንቲ ማይ ቤት ዳስ ሰሪሑ። ጥምቀት ጽቡቕ ሓሊፉ። ሽዑ ንሓደ ውድ ገዛና እንታይ ኢልዎ? ገሬ ንዓባ ምጻኒ እታ ዳስ ከነፍርሳ እታ ሓንቲ ማይ ቤት። ጣዕመ ኣይተፍርሳ፣ እንዳ ሳሎን ትኾነኩም እያ፣ እንዳ ሳሎን ኢልዎ። እታ ሓንቲ ማይ ቤት ማለት እዩ። ሓለንጋይ። ሰላዕወ። ለተንሳእ ሓፍትኻ ምሳሕ ሰዲዳትልካ ኣላ። እዋይ እዛ ለተንሳእ ሓፍተይሲ። ከምዛ ስራሕ ዝወፍር ዘለኹስ ምሳሕ ሰዲዳትለይ። እዚ እኮ ስራሕ እዩ። ንፍቕሪ ደሊኻ እኮ ኢኻ ኣብዚ ኮፍ ኢልካ ዘለኻ። ፍቕሪ እወ ፍቕሪ። ኣብዚ ግዜ ኮሮና ኩላትና ኣብ ገዛና ተወሺብናሉ ዘለና ኣጋጣሚ ማለት እዩ። ብቴሌፎን ደሃይ ሕድሕድ ክንለዋወጥ ባህርያዊ እዩ። ኤርሚለ፣ ናብ መን ትድውል ኔርካ ብዝያዳ? ንመን ትናፍቕ ኔርካ? መን እረኣየካ ነይሩ? እስከ ኣዋልድ ክኾና ክእላ፣ ኣወዳት ክኾኑ ይኽእሉ፣ ዓርከ መሓዛ። ብዝያዳ ደሃይ ትገብረሎም ዝነበርካ ሰባት? ሓንቲ መሓዛ እያ ባዕላ ደዊላትለይ። ኣበይ ደኣ ኣለኻ ኢላኒ፣ ገዛ ኣለኹ ኢለ። ስኽ እንዳ ሳሎን። ምሸት ደኣ ናበይ ኢኺ ኢለያ። ዓራት ኢላኒ። ንግሆ ኸ? ንግሆ ክሽነ ጉዕዞ ኣለኒ ኢላኒ። ኣብ ውሽጢ ገዛስ ኮረድዮ ከተማ ሰሪሑ ኣሎ ሰብ ኣብ ውሽጢ ገዝኡ። ንጉዐይ ዝመስል ባምቡላ፣ ኣፍንጫ ኣፍንጫ፣ ኣፍንጫ ኣፍንጫ፣ ኣፍንጫ ኣፍንጫ። ኮሜዲ ከም ትሰርሕ ኣብ ፊልም፣ ከምኡ እውን ኣብ ተኸታታሊ ካልእ ዝተፈላለዩ ናይ ዩቱብ ስራሓት ከም ትሰርሕ ኣዕሊልካና ኣለኻ። ካብዚ ኩሉ ኣብ ምንታይ ክትጸቅጥ ትኽእል? ብዝያዳ ንዓኻ ደስ ዝብለካ ስለምንታይ ክኸውን ይኽእል? ኣንዳ ኣብቲ ማለትሲ ሓንሳብ ኣብቲ ኮሜዲ ስለ ዝኣመነለይ ሰብ፣ ማለትሲ ኣብ ኮሜዲ ስለ ዝረኣየኒ፣ ካብ ኮሜዲ ወፃኢ ካልእ ክሰርሕ ኣይክእልን። ሓን ዘን ሰሪሐን ዘለኹ፣ ፅሒፈን ዘለኹ ሕጂ ሓደ ምስክረን። ብጀካ ኮሜዲ ካልእ ከድምዕ ኣይክእልን እየ። እወ፣ ስለምንታይ ክኸውን ይኽእል? እስከ ምናልባት ዝርዝራት ክህልዎ ይኽእል ዶ? ስለምንታይ ኢኻ ዝያዳ ኣብ ኮሜዲ ትጸቅጥ? እወ፣ ሕጂ ብዙሓት ኣዕሩኽተይ ዝዛረቡሉ፣ ከምዚ ተውህቦ እዩ። ሕጂ ኮሜዲ ጽዒርካ ኣይኮንካን ተምጽኦ። ገሊኦም ኣለዉ ሕጂ ኮሜድያን ከለዉ ሲ ዕቱባት ክኾኑ ደልዩ። ወተሃደር ኮይኖም ይቐርብዎ ነቲ ሰብ። ግን ኮሜድያን እዮም። ነብስኻ ደይ ምፍላጥ። ኣነ ኸዓ ነብሰይ ኣይፈለጥኳን ጸኒሐ። ሰባት እዮም ደሓር። በቃ እስኻ ኤርሚ ኢለ። ብዙሓት ሰባት ማለት እዩ። ኮሜድያን ኢኻ እስኻ። ናብ ካልእ ተጠዊኻ ነብስኻ ኣይተታልላ። ኮሜድያን ኢኻ እስኻ ኢሎም። ጽቡቕ፣ እቲ ቀንዲ ከተድምዓሉ ትኽእል ሞያ ምፍላጥ ኣዝዩ ጽቡቕ ነገር እዩ። ኣብኡ ብሉጽ ክትከውን ትኽእል ማለት እዩ። እሞ ምስዚ እስኻ ነብስኻ ፈሊጥካያ ዘለኻ፣ እሞ ከዓኒ ሰባት እውን ኣረጋጊጾምልካ ኣለዉ፣ ኣብ ምንታይ ዝያዳ ከተድምዕ ከም ትኽእል ብዝያዳ ሓበሬታ፣ እኹል ሓበሬታ ረኺብካ ኣለኻ ማለት እዩ። ስለዚ ኣብኡ ከመይ ትጸቅጥ ኣለኻ? ሳላ ኮሮና ሲ ዳርጋ 10 ክኸውን ኮሜዲ ጽሒፈ ኣለኹ። ኮሜድያዊ ግጥሚ። ናይ ኣብ ከዓ ጽቡቕ እንታይ ዝበሃል? ኣብ ዝመጽእ ግዜስ ብዙሕ ነገር ክንርኢ ኢና ማለት እዩ። ናይ ግድን። ኦኬ፣ ጽቡቕ። ናይ ግድን። ኤርሚለ፣ 90 ዓመተ ምህረት ትብል ዕላል ነይራትካ። ኦኬ፣ ቅድሚ ሕጂ ዕሊለያ ነይረ እንድየ። ብ90 ሲ ኣብ ኣስመራ ጁዓት እዩ፣ ተጋደልቲ ባጽዕ ሒዞማ። ጥሜት፣ ጁዕ። ሕጂ መዓሾ ዝበሃል ወዲ 37 ጎበዝ እዩ። ምስ ደቂ ሓፍቱ ቆልዑት ኣብቲ ገዛ ቅመጥ ነይሩ። ሕጂ እታ ሓፍቱ ቅጫ መቕሎ ትሰርሕ። ምስተን ሰለስተ ደቂ ሓፍቱ ማዕረ እየን ትመቕሎ ንግሆ ንሙሉእ መዓልቲ እዩ። ሕጂ ኣሎ ጎረራ እናተሓዛ ባጽዕ። ሕጂ እታ ምስተን ቆልዑት ዝማቐለን መዓሾ ኣይትጠቕሞን እያ ተሰልፍ። እታ ቅጫ ሽዑ ተጣቢቡ መዓሾ። መዓሾ እንታይ ይገብር ሽዑ ህብ ምስ ኣበለቶ፣ እተን ደቂ ሓፍቱ ከዓ ነናተን ሒዘን ኣለዋ። ሓንሳብ ሓንሳብ ጽንሓ፣ ሓንሳብ ጽንሓ ብላ ተራኺባ። ነታ ቅጫ ኣምጽእ ኣቢሉ ሽዑ ቁርሙም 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 ኣቢሉ በጊዕ ሰርሓ። በጊዕ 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 ብለን ስርሓልና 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 ብሎ። ስርሓልና ብሎ በብሪጋ በብሪጋ ኢሉ ይሰርሓልና። ሰሪሑ ሒዝክና ጽንሓ። እታ ናቱ በጊዕ ኣምጺኻ ተሓሪዳ ተሓሪዳ ኢሉ ይበልዓ። እሰን ከዓ ሕረደና ሕረደና ናይ ኩላተን ሕረድ ሕረድ ኣቢሉ ባው ቆልዑት ብድሕሪኡ ብኽያት ማለት እዩ። እዚኣ እታ ናይ 90። ኤርሚለ፣ እስከ ተመሊሰካ ኣለኹ። ብዝያዳ ሰዓብትኻ መን እዮም? ቀንዲ ተኸታተልትኻ መን ኮይኑ ይስምዓካ? ቆልዑት። ስለምንታይ? ንዒ ናይ ቆልዓ ከይኮን ትርእሰይ። እስከ ብኸመይ? በቃ ቆልዑት፣ በቃ ቆልዑት፣ በቃ ብቻ ኣለካ። እንታይ ስለ ትዕዘበሎም እዩ ሕጂ ቆልዑት? ናብኦም እዩ ዝቐርብ መስለኒ እቲ ስራሓተይ። ቆልዑት ልዕሊ ዓበይቲ ቆልዑት እንታይ ሰሪሕካ ገለ ኢሎም ሓቱኒ ከም ዓበይቲ። እንታይ ትገብር ኣለኻ ገለ? ብዘይ ቀልዓለም እዩ ዝብለካ ዘለኹ። ይብሉኒ እዮም ካብ ኣዕሩኽተይ። እታ ነዞም ቆልዑት ዘይትሰርሓሎም ይብሉኒ። ሕጂ ክሰርሓሎም እንድሕር ብዝያዳ ቆልዑት ዝከታተሉኻ ኮይኖም ገለ ነገር እውን ከተበርክተሎም ኣለካ እንዲ መስለኒ። እንታይ ደኣ፣ እንታይ ትዳሎ ኣለኻ ሕጂ? ሕጂ ናይ ባጀት ሕቶ እንዲ ነይሩ። ኣለሃኒ ተኸታተልቲ ናይ ቆልዑት። ኣይ ሆፕ ኣብ ሓፂር ግዜ ባጀት ተተረኺቡ እቲ ብደርፍን ብድራማን እናተሰነየት መሃሪት መማዕበሊ ቋንቋኦምን መማዕበሊ ባህሎምን ታሪኾም እንዳፈለጡ ክኸይድ። እዚኣ ነዊሕ ፅሒፈያ ኣለኹ። ሳሲት ኣብ ሓፂር ግዜ ክውዳእ ማለት እዩ። ሓደ መዓልቲ ክንፅበ ኢና ማለት እዩ። ናይ ግድን። ኤርሚለ፣ እስከ ከም ሰብ ደስ ዝብለካ ባህሪ ሰባት ወይ ትፈትዎ ባህሪ ሰባት እንታይ ክኸውን ይኽእል? ብዙሕ ነገር ክትዕዘብ ትኽእል ኢኻ ከም ስነ ጥበባዊ መጠን። እንታይ ባህሪ ደስ ዝብለካ? ሪኦም ከም ዘርኣዩ ዓቃላት ኣለዉ፣ ኣዝዮም ዝምስጡኒ። ከም ናቶም ምዃን ስኢነ ሕማቕ ሪኦም፣ ሕማቕ ደኒኖም ዝኸዱ ኣለዉ። ከም ናቶም ኣቢኒ ከማን ዓቃል ሰብ ይፈቱ። ኣብዚ ዘለናዮ ግዜ ኮሮና ዓለም ሙሉእ ይቕዘፍ ኣሎ፣ ብዝተፈላለየ ሜድያ ንሪኦ ከም ዘለና ማለት እዩ። እስከ ነዚ ክትዕዘብ ከለኻ ኣብ ኣእምሮኻ ዝመጸካ ነገር እንታይ ክኸውን ይኽእል? ወይ ክትገብሮ ዝሓሰብካ እሞ ዘይገበርካዮ ግዜ ዘርከበካ ክኸውን ይኽእል፣ ናይ ስነ ጥበብ ስራሕ ክኸውን ይኽእል፣ ናይ ህይወት ስራሕ ክኸውን ይኽእል። እስከ ኣዕለኒ፣ እንታይ ሓሳብ መጽየካ? ትፈትኻ ትኾና እንዲኻ ዘለኻ። እወ፣ ሕጂ ኢለካ ዓንቶይ፣ ምስ ነብስኻ ኢኻ ትራኸብ፣ ምስ ነብሰይ ተራኺበ። መርዓ መጀመርታ። መርዓ ኢልካ፣ ክምርዖ ኢልካ ምዝራብ ደኣ ግዜ ዝበዝሐ እዋን ናይ ዓንጃላት እዩ እምበር። ሸለል። ሕጂ እቶም ተመርዓናሲ ዓናጅል ኢና ማለት እዩ። ኖ፣ ኖ፣ ክትዛረብ ከለኻ ክምርዖ ወይ ገለሲ ከምዚ ናይ ዓንጃላት። ክምርዖ፣ ክምርዖ ወይ። በቃ ሰንበታ ዘክረኒ፣ ገለ ምሻሎ ዘመርዓ። ብሓፈሻ ግን እታ ሓሳብ ግን መፅያትልካ ማለት እዩ። ተመሓላሊፍና ኢና ነርና፣ ከይፈለጥኩ። ክትምርዖ ከም ዝነበረካ። እሱ ዕዮ ገዛ ምዃኑ፣ እሞ ከዓ ዘይገበርካዮ ዕዮ ገዛ ምዃኑ ሲ ትዝ ኢልካ ማለት እዩ፣ ኣብዚ ኣጋጣሚ። ስለዚ ብዙሓት ሰባት ክገብርዎ ዝግብኦም ዘይገብርዎ፣ ምስ ነብሶም ተራኺቦም። ምስ ነብሶም ተራኺቦም ተዘኻኺርና ኣለና ማለት እዩ፣ ምስ ዝተፈላለየ ነገራት። That's it። እወ፣ እስከ ከም ስነ ጥበባዊ እንታይ ተሰሚዕካ? ነዚ ኩነታት ከመይ ተንብቦ ኤርሚለ? ዓለም ለኻዊ እዩ። ሕጂ ገንዳ በሉ ከይትጋገኻ እዩ። ሓካይም ምሁራት ነጊሮምና እዮም። ብኸምዚ ክትድሕን ኢኻ። ኮሮና ከዓ ተዘይከድካ ኣይመፀካን። እዚ ኮቪድ 19 ሕጂ ገሊኦም ንከምዚ፣ ከምዚ፣ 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 ከምዚ ኣይኮነን። ሕጂ ግደፎ እሱ እቲ ከምዝን ከምዚ። እታ ሓኪም ዝበለካ ግበራ። እታ 20 ሰከንድ፣ እታ ገዛ ምዕፃው። እሳ እታ ፍትንቲ መድሃኒት። ሕጂ ሲ ቀደም ብዙሕ ሽግር በይንና ነይርና። ሕጂ ግን ዓለም ለኻዊ ሲ፣ ዓለም ለኻዊ። ብዝጋምባን ብቴስታን ኣትዋን ዓለም። እዚ ሕማም እዚ። ሕጂ ግን ገዛኻ ትሸቆጥ ተኢሎምካ ትሽቆጥ። እወ፣ እስከ ምናልባት ከም ስነ ጥበባዊ ከተመሓላልፎ ትደሊ መልእኽቲ እንተልዩ፣ ናብ መንእሰያት እውን ዝዓለመ ክኸውን ይኽእል እዩ። ምኽንያቱ መደብና መደብ ማእገር ከዓ መብዛሕትኡ ግዜ ተኸታተልታ እውን መንእሰያት እዮም። ንመንእሰያት እንታይ መልእኽቲ መመሓላለፍካ? ኣብ ዘለናዮ ግዜ፣ ግዜ ምትሕግጋዝ እዩ ክኸውን ዘለዎ መስለኒ። ግዜ ድሃይ ሕድሕድ ምፍላጥ እዩ። ሕጂ ሲ እንታይ ኣሎ መሲልካ፣ ሕጂ ኣውራ ንመንእሰያት፣ ንኩሎም ኣይበልኩ፣ ንገለ ሰንኮፋት። ሓንቲ ጓልሲ ኣብ ስእሊ ዝረኣኹ ማለት፣ ዋይ ንመንእሰያት ኣይቀትልን ኢላ ትስዕስዕ። ኣዲኣ ከዓ ቤተ ክርስቲያን፣ ኣንታ መድህን ኣለም ኣቦይ ንጓለይ ከይትቐትለለይ ኢላ ጸሎት ትገብር። ካልእ እዚ ሕማም እዚ ዓበይቲ ፐርሰንቴጅ ማለት እዩ መንእሰያት ደምፅዎ በዝሒ። ምክንያቱ ዓበይቲ ወይ ካብ ቤተ ክርስቲያን ንገዝኦም እዮም ወይ ካብ ስርሖም ንገዝኦም እዮም። መንእሰያት ግን ካብ ስርሖም ዳዓርከ መዘና እንዳገለ ገለ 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 እንዳኸዱ እሶም እዮም ደምፅሎም ነቶም ዓበይቲ። ስለዚ መንእሰያት ዝያዳ ክጥንቀቑ ኣለዉ ይብል ኣነ። ክጥንቀቑ ኣይኮነን፣ ሕልና እዩ እዚ። ሕልና እዩ። ሕልና እዩ። ዓበይቲ ክፀንሑ መቐረት ናይታ መሬት። ምክንያቱ ባህልን ልምድን ሓላል ነገርን ብዙሕ ሒዞሞ ዝመፁ ኣለዉ ስጋብ ትላዕሊ። በቲ ሰንሰለት ኢኻ ትኸይድ። እዚኦም ተተጎሪሾም ግን ናብ ቫምፓየር ወይ ናብ ጎስት ይቕየር እቲ ኒው ጀነሬሽን። ወይ እዮም እዚኦም መንገዲ እዮም። ስለዚ እዚ ሰንኮፍ ኣተሓሳስባ ናይ ገሊኦም መንእሰያት ዓበይቲ ድሕዝ ገለ ገለ እዚ ኣብዚኣ። ናይ መጻኢ መደባትካ እንታይ ክኸውን እዩ? እንታይ እንታይ ውጥናት ኣውፂኻ ኣለኻ? ናይ ህይወት ውጥናት ክኸውን ይኽእል፣ ናይ ስራሕ ውጥን ክኸውን ይኽእል። ከመይ ዘሎ እቲ ኩነታት? በቃ ከይተሓለልኩ ክሰርሕ። ንዓለም ጥበብ ይቐይርዋ። ካብ ብጥበብ ገይረ ነገራት ከመኣዝን ክቃለስ እየ ማለት እዩ። ምክንያቱ ሓንቲ ዘይገበርናሉ ኣጆኻ ዝብል ህዝቢ ዘለና። ወይ ነዚኦም ክንዲ ትዋግኦም ዋላ ይኩን ነዚ ህዝቢ እዚ ክኽሕሶ እየ በቲ ጥበበይ ብኮሜዲ ገይረ ማለት እዩ። ካብ ህዝቢ ዝበለፀ። ናይ መወዳእታ ሓንቲ ዕላል መፋነዊ ትግበረልና ኤርሚለ። ኮሮና፣ ኮሮና ዘይተጸበናዮ ኣብ ገዛና ኮራዕ ኣቢልክና። ኮሮና ኢልና ተሓጺብና፣ ገዛና ዓጺና፣ ክትከዲ ክትጠፍኢ ንጽበ ኣለና። ኮሮና ኢድካ ተሓጸብ ኣንታ ሕብረተሰብ። ኮሮና ከይተብለካ ገብገብ። ማዕጾኻ ዓጾ፣ ኣብሎ ገብ። ምስ ኮሮና ከይትላገብ። ወይ ኮሮና፣ እንዳተጸበና ክንዕደል፣ ቶዮታ ኮሬላ። ኣላሽ ኣቢልካያ ንዓለም ብኹላ። በቃ ዘመነ ኮሮና እዩ። ሓካይም ዝበሉና ንግበር። የቐንየለይ። ዘመነ ሰላምን ራህዋን ንግበረልና። ቀደም የውሃና እዩ ነይሩ። ሕጂ ግን ምሕረት ኣውርደልና። ኤርሚለ፣ መደብና እንዳወዳእና ኢና። ከምዚ ከነዕሎ ዝጸናሕና፣ ኣብ ስነ ጥበብ ብዙሕ ኣበርክቶ ጌርካ ኣለኻ። 40፣ 50 ኮሜዲታት፣ ክሳብ 60 እውን ፊልምታት፣ ከምኡ ተኸታተልቲ ፊልምታት፣ ካልእ ንመጻኢ ዝሓዝካዮ እውን ክህልወካ ይኽእል እዩ። ኣነ ኸኣ በዚ ኣጋጣሚ ካብዚ ግዜ ኮሮና ብሰላም ኣገላጊሉ ናብቲ ንቡር ስራሕና ንምለሰሉ ክኾነልና ተስፋ ገብር። ዝኸበርኩም ተዓዘብትና፣ መደብና ኣብዚ ዛዚምና ኣለና። ምሳና ዝጸንሐ ጋሻ ስነ ጥበባዊ ኤርምያስ ኪዳነ ኤርሚለ እዩ። ኣብ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ሰሰናዩ። ክፈርሳ ተላብየ ንበዓል እኒ ምኒ፣ ሁር ጀሚረዮ ብናይ ዳርባ እምኒ፣ ጉያ ኣርኪቦም ጋርዲ ሒዞም።